سلام صغركم تخاتلتنا كما يتعلو باركسنا الساعة الزيانات زمتكم الله مجمرتا كنا رستاتو مينستر عثمان صالح اب اخيبا مينسترات افريكان دوب كوريان مدر اسمعو ببريزيدنت إسياس أفورك استمر حل على لوغ منغست إرترا اب دوب كوريا مبصح كيروم ليبانوس نمحرات كنات تفرد سينن قداي سايبرا متكعت التيك توك كوينن كالوتن زبلو زيانات هزنا متناكم لنا سناي مكتتال ሚኒስተር ዑስማን ኣብ ኣኼባ ሚኒስትራት ኣፍሪካን ደቡብ ኮርያን መደረ ኣስሚዑ ሚኒስተር ጉዳያት ወጻኢ ኣቶ ዑስማን ሳላሕ ከም መዳለውን ዋዕላ መራሕቲ ሃገራት ኣፍሪካን ደቡብ ኮርያን ብክልተ ሰነድ ዝተቐንዐ ኣኼባ ሚኒስትራት ጉዳያት ወጻኢ ንመርገፂ ኤርትራ ኣብ ዝተፈላለየ ጉዳያት ዘነፅር መደረ ኣስሚዑ ዝምድና ኣፍሪካን ኮርያን 70 ዓመታት ዘቑፀረ ምዃኑ እንተኾነ ግን ዋላ እኳ ክልቲአን ሓበራዊ ሽቶታት ምርጋፅ ማዕባለ እንተሃለውን ዝተፈላለየ መስመራት ክኽተላ ምፅናሕን ዝጠቐሰ ሚኒስተር ዑስማን ፈላም ዋዕላ መራሕቲ ኮርያን ኣፍሪካን ነቲ ኣብ መንጎ خلتيو هكور صنحك غاغن مصباب عدل كم زرحو غليصم سوسا ميتاويت كاب صغاتات عالم اتونن افريكا لومي ابازي وسان مدرخ تركب زبله مستر عثمان افريكا ان زغا زبغبو بممزماس راهوان بلصغنان حزبتات نخن رغاغص قديتا خم زلنا تكسي دما حج خم زخنه اسميرلوم هاغراوي زمعرينتن بدوتاتن اب كمت بمتاو ኤርትራ ምስ ፍሉይ ኩንነታ ሃገራዊ ክብርታትን ቀዳምነታትን ዝወሰነ ኣብ ትምህርትን መምዕባል ዓቕሚ ሰብ ዝተሰረተ ፍኖተ ልምዓት ትኽተል ከም ዘላ ነዚ መስማር ድማ ውሽጣዊ ጸጋታት ኣጎስጊሰን ሃገራዊ ዓቕምታት በመደንፋዕን በመትከል ርእሰ ምርኮሳት ነጥፍ ምህላዋ ኣረድዩ ረብሓታቶም ጥራይ ኣብ ሰዓቶም ገዳማውያን ሓይልታት ዘጋጥም ተጻብኦታትን እንተሎ ኤርትራ ኣብ ግዛኣት ሕጉስ ተመርኮሰ ፍኖተ ልምዓት ትቕጽሎ ከም ዘላ ምስናይቲ ንባሕራዊ ንግዳዊ ንጥፈታት ዘለዋ ስትራቴጂካዊ ኣቀማምጣ ሰፊሕ መግለጺ ሂቡ ሚኒስተር ዑስማን ንዓቕምታት ኮርያ ኣብ ምውዳድ ትሕተ ቅርጺ መርበባት መጓዓዝያ ህንፃን ምህንድስናን ኣብ ግምት ብምእታው ዋዕላ መራሕቲ ሃገራት ኣፍሪካን ኮርያን ናይ ጽምዶ ስትራቴጂታትናን ምስኣል ሓጋዚ ከም ዝኸውን ዘሎ እምነት ብምጥቃስ እዚ ኣብ መደንፈዕ ዓቕምታት ዓያላይ ሓይሊ ኤርትራ ዓብዪ ኣስተዋፅኦ ከም ዝህልዎ ኣገንዚቡ በፕሬዝደንት ኢሳያስ አፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ኣብ ደቡብ ኮርያ ኣትዮም ኣብ ከተማ ሶል ዝተገበ ዋዕላ ደቡብ ኮርያን ኣፍሪካን ንምስታፍ ናይ ስራሕ ምብፃሕን ምክያድን ዓሊሙ ናብ ርሑቕ ምብራቕ ኤስያ ዝተጓዓዘ በፕሬዝደንት ኢሳያስ አፈወርቂ ዝተመርሐ ልኡኽ መንግስቲ ኤርትራ ምስ ሰበስልጣን ዝተፈላለየ ሃገራትን ውድባትን ርክባት የካይድ ኣሎ ፕሬዝደንት ኢሳያስ ኣጊጣብ ርክቡ ምስ ሚኒስተር ጉዳያት ወፃኢ ኣልጄርያ ሰይድ ኣሕመድ ዓጣፍን ፕሬዝደንት ባንኪ ልምዓት ኣፍሪካ ዶክተር አኪንወሚ ኣደሲናን ተራኺቡ ኣብ ክልተ ዓመት ሓጋዝ ተኮረ ዘተድማ ኣካይዶ ደቡብ ኮርያ ድሕሪ ናጽነት ኣብ ዝነበረ 7 ናይ ሰላምን ልምዓትን ዓመታት ብመንገዲ ኩባንያታት ኣብ ደግመ ህንፃ ኤርትራ ገለ ዝጥቀስ ስራሕ ኣበርኪታ መንበራ ይዝከር ናይዚ ኣብነት ድማ ኣብ ከባቢ ሰንበል ኣግሮ ማዕረፎ ነፈርቲ ኣስመራ ተሃኒጹ ዘሎ በእንዳ ኮርያ ወይ ደንበ ሰንበል ዝፍለጥ ኣባጽዑን ተመሳሳሊ ዓይነታዊ መንበር ኣባይትዮም ስለዚ ደቡብ ኮርያ ኣብዚ ሕጂ ንኣቶ መድረኽ ልምዓትን ገስጋስን ኣብ መዳይ ህንፃ ይኹን ቴክኖሎጂ ግዳይ ክትጻወት እምንቶ መንግስቲ ኤርትራ እዮም ደንበ ሰንበል ወይ ሰንበል ቢልዲንግ ኮምፕሌክስ እንዳ ኮርያ ኣካል ፕሮጀክት ባንክ ንግድን ኣባይትን ኤርትራ ኮይኑ ብኩባንያታት ህንፃ ደቡብ ኮርያ ተሃኒጹ ዝተረከበ ኣብነታዊ ፕሮጀክት እዩ ኣብ ውሽጢ እዚ ህንፃ መንበር ኣባይቲ ወይ ኣፓርትመንትስ ዘመናዊ ሆስፒታል ሰንበል ቤት ትምህርቲ ካልኣይ ደረጃ ከምኡውን እዚ ሚኒስትሪ ቱሪዝም ዝርከቦን ዝተፈላለየ ኣብያተ ቤት ጽሕፈት ዘገልግል ኣብ ህንፃ ዘጠቓለለዩ ስለዚ ድማ ደቡብ ኮርያ ኣብዚ ብሕጂ ንኣቶ መድረኽ ልምዓትን ገስጋስን እውን ኣብ መዳይ ህንፃ ይኹን ቴክኖሎጂ ግዳእ ክትጻወት እምንቶ መንግስቲ ኤርትራ ስለዝኾነ ነቲ ናይ ደቡብ ኮርያ ኣፍሪቃ ዋዕላ ምኽንያት ገይሩ ናብ ከተማ ሶል ጌሽ ዘላዎም ሊባኖስ ንምሕረት ኩናት ትፍረድ እስራኤል ምስ ሓማስ ካብ ትጽምድ ሻምናይ ወርሓ መልእኽ ንሳ ዛብ ማዕስከራት ሰራዊት ከም ዝተመስረተት ዝንገረላ ወታደር ፈኪራ ዝኸደትሉ ሙሉእ ዓወት ነፍሲ ወከፍ ዕለትን ሰዓትን እናረሓቐ ይኸይድ ከም ዘሎዮም ባዕሎም ዘስምርሉ ዘለው ዘለና እሳትን ምኩር ሰራዊትን ሒዝናን ወሽመት ቃሳን ኣብ ጎልጎል ናይ ሓሙኽሽቲ ቀይርና ንዕጡቓት ሓማስ ከም ሕሱም ኣምኬኽና ፍርቃ መሓለውታና መናደቕ ክንሰርሓሉ ንእሽተይ ክፋል ድማ ምህዳም ወይ ሙማድ ሳበዩ ተፀቃቂቶም ዝዳጎንሉ ስፍራ ክንገብራ ኢና ዝብል ቃልና ካብ ጋዜጠኛታት ካብ ፖለቲከኛታት ካብ ጦረተኛታት ጀነራላት እስራኤል
ዝስማዕ ጽንሐዩ ነዞም ካብ 30 ክሳብ 40,000 ዘይምልዑ ጥቃት ንምህዳን ግን ምስ ዝኾነ ስነ ምግባር ናይ ውግኣት ዘይሰነ ምሕር ጭካነ ዝተሓወሶ ህንዱስ ማሕካኽ ናይ ወሽመጥ ቃዛ ይተኻይዱ ብምሉእ ምዕቡላት ጽዋረንን ሳተላይትን ናብዛ 140 ትርብዒት ማይል ዘይትመልእ ስፍራ ዘዋፈራ ምዕራባውያን ሓገዝን ንእስራኤል ተሰሚዑ ዘይፈልጥ ፍሽለትን ክሳራን ካብ ኸተለ ክንድጌገን ዝቕበላን ነባር ሰላም ዝጽዋዓን ገና እቲ ኩነታት ክብስ ይሰርሓ ኣለዋ ሕጂ እምበር ብዛዕባ እንተዛርብ ዘሎ ልክዕተን ኩናት ቃዛ ብኣጽዋርን ጥረ ገንዘብን ፖለቲካዊ ሽፋንን ዝምውላ ዘለዋ ከም ኣሜሪካን ብሪጣንያን ካልኦትን ናብ ሰሜናዊ ክፋል ኣቕንዕን ምስ ሊባኖስን ኩናት ክውላዕ ኩሉ ምቅረባት ወዲአን ምህላውን የስማዕ ስለ ዘለዩ ብሪጣንያ ናብ ሊባኖስ ብስቱር ልኡኽ ሰሰዲዳ ከም ዝነገረቶም ኣብ ዝቐረባ መዓልትታት እስራኤል መጠነ ሰፊሕ ኩናት ክትከፍተልኩም እያ ክሳብ መዓስ ክትቅጽሉ እያ ግን ገና ኣይተወሰነን ዝበሎ ሞራሎም ዝስበረሉ ውሽጣዊ ሓድነቶም ከዕፍን ዝተሓስበቶ ፈሲሕ ሒዛብ ምኻድ ገለ ካብቲ ምስ ሲኤር ዝተመኻኸርዎ ሽርሒ ኣፍናዊ ቦምባ ፈንያትሎም ኣላ እስራኤል ጀነራል ኢሳቅ ባሪክ ግን እዚ ጽላለ ደው ክብል ኣለዎ ይብል እዚ ኣንጻር ሊባኖስ ዝቐንዑ ኩናት ካብቲ ምስ ሓማስ ዝግበር ዘሎ ዝተፈልየን ንእስራኤል ድማ ፈታኒያን ዝኸፍአ ጉድኣት ዘማዕብለላ ክኸውንን እዩ ይብል ምክንያቱ ኣብ ሊባኖስ ዘሎ ዕጡቕ ሓይሊ ልዕሊ 100,000 ንጡፍ ተዋጋእን ካብ 150,000 ዝበዝሕ ተወንጨፍትን ዝውንን ከቢድ ዝበለ ሚዛን ዘለዎ እዮም ኣብ ዜና ቤይሩት ትድብደብ ኣላ እንተሰሚዕኩም ኣብ ዝተረኽበ ዕድል ነዛ ሊባኖስ ናብ ዘበነ እንእኒ ክንመልስ ኢና ኢሎም ዝፍክሩ ጀነራላት ሰሚዐ መንበረይ ቋሲኹም ሰኣልዋ ወግዓዊ ዕጫ ሊባኖስ እንታይ ይኹን ንብል ድማ ኣብ ትሕቲ ምሕረት ኩናት ወዲቓ ክትግረፍ ድሮ ኣብ ምስጢራዊ ውሳኔ በፂሑ ዘሎ እስራኤላዊ ናይ ኩናት ካቢነ ሎሚ ምሸት ተኣኪቡ ትእዛዛቱ ብዳርባ ክመሓላለፍ ግምት ኣሎ CNN ግዳይ ሳይበራዊ መጥቃዕቲ ቲክቶክ ኮይኑ ቲክቶክ ንሓያሎ ትካላትን ፍሉጣት ሰባትን ዕላማ ዝገበረ ሳይበራዊ መጥቃዕቲ ይምርምር ከም ዘሎ ገሊጹ እቲ ብቻይናዊ ኩባንያ ባይታንደስ ዝውነን ሓጸርቲ ቪድዮታት ዝጥቀዓሉ መተግበሪ ገለ ውሱናት ኣካውንታት ኣብ ሓደጋ ከም ዝወደቐ ንቢቢሲ ሓቢሩ ወሲኹ ድማ ምስ ተጠቀምቲ ብምትሕባር ኣካውንቶም ንምምላስ ይሰርሕ ከም ዘሎ ገሊጹ ቲክቶክ ብዛዕባ እቶም ነቲ ሳይበራዊ መጥቃዕቲ ዝፈጸሙ ኮነ ብኸመይ ከም ዝተፈጸመ ተወሳኺ ዝርዝር ሓበሬታ ኣይሃበን ሓደ ካብቶም ግዳያት ዝኾኑ ኣካውንታት ግን ማዕከን ዜና CNN ይርከቦም ወብቓል ቲክቶክ ምስ CNN ብቐረባ ብምትሕባር እቲ ኣካውንት ናብ ድቡር ንምምላስን ድሕነት እቲ ኣካውንት ንምሕላው ዝተኣታተው ስጉምትታት ንምትግባርን ክንሰርሕ ጸኒሕና ኢና ውሕስና ናይቲ ምድራኽ ንምዕቃብ ውፍያት ኢና ዝኾነ ተወሳኺ ዘይኮነ ንጥፈታት እንተሃልዩ ድማ ክንከታተሎ ኢና ኢሎም CNN ርእይቶ ክህብ ካብ ቢቢሲ ንዝቐረበሉ ሕቶ መልሲ ኣይሃበን ቲክቶክ ኣካውንት ኮኸብ ሪያሊቲ ቴሌቪዥን ፓሪስ ሂልተን እውን ዕላማ ከም ዝኾነ ግን ድማ ሓደጋ ከም ዘይበጽሖ ሓቢሩ ኣብ ቲክቶክ ልዕሊ 10 ሚልዮን ተኸታተልቲ ዘለዋ ሂልተን ንጥፍቲ ተጠቃሚት እቲ መተግበርያ ቲክቶክ ኣብ መላእ ዓለም ብሚልዮናት ዝቑጸሩ ተጠቀምቲ ኣለዎ እንተኾነ ብሰንኪ ምስ መንግስቲ ቻይና ኣለዎ ዝበሃል ርክብ ኣብ ኣሜሪካ ብሓያለ ፀቕጢ ዝርከብ ዶናልድ ትራምፕ ኣብ እዋን መሪሕነቱ ብምኽንያት ሃገራዊ ድሕነት ንቲክቶክ ክእግዶ እኳ እንተፈተነ ሕጂ ንባዕሉ ናብ ቲክቶክ ተጸንቢሩሎ ብቐዳም ነዚ ኣካውንት ካብ ዝኸፍት እንድሕር ድማ ልዕሊ 5 ሚልዮን ሰዓት ሒዙ ይርከብ ምስ ህዝቢ ኣሜሪካ ብቐጥታ ንምዝራብ ኩሉ ዘሎ መሳርሒ ክጥቀም ምዃኑ ድማ ገሊጹ ፕሬዚደንት ጆ ባይደን እውን ነቲ መድረኽ ተጠቂሙ ኣብ ወርሒ ሕዳር ዝካየድ ምርጫ ጎስጓስ ይገብር ኣሎ እንተኾነ ኣስታት 350,000 ሰዓብቲ ጥራዮም ዘለዎ እምበርከስ ኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶኡ ናብዚ ይፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም